ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሎሚ እውን ንኹልና ትጠቕመና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ብፍላይ ምስትውዓል ተድልያ እያ ክትከውን፣ ቁሩብ ትርር ዝበለት እያ እውን ክትከውን። ንሳ ድማ እንታይ እያ? መቸም ኩሉ ሰብ ኣብ ህይወት ከፍቅርን ክፍቀርን ንቡር እዩ። ብዙሕ ሰብ ድማ ኣብ ፍቕሪ ነቲ ዘፍቅሮ ወይ እታ ዘፍቀረቶ ወይ እቲ ዘፍቀረኪ ምስኡ ንዘለኣለም ትነብሪ ማለት ኣይኮነን። እቲ ትምኒት፣ እቲ ባህጊ ንሱ እኳ እንተኾነ፣ ኩሉ ግዜ ግን ባህግና ንረክብ ማለት ኣይኮነን። ስለዚ ናይ ሎሚ ትምህርቲ ከመይ ጌርና ሓደ ህይወት፣ ሓደ ፍቕራዊ ህይወት ምሳና ወይ ከዓ ቀጻልነት ከም ዘይብሉ ቅልጥፍ ኢልና ኣስተውዒልና፣ እዚ ሕጂ ዝህቦ ምልክታት ሓሙሽተ እንተሪኢኹሞ ንምስትውዓልን ቼክ ንምግባርን ክጠቕመና ይኽእል። ብኡ መንጽር ድማ ኣስተውዒልና መፍትሒ ናይ ህይወትና ክንገብር ንኽእል። ሳንክ ኮስት ፋለሲ ዝብልዎ ኣሎ ኣብ እንግሊሽ። ሓደ ትካል እንተኸፊትካዮ ብዙሕ ግዜ ድማ ኣውፂኻሉ እንተኮይንካ፣ እቲ ትካል ምስራሕ እንተኣብዩ እንታይ ትብል? ክንድዚ ውፅኤሉስ ኣይወፅእን ኢልካ መሊስካ ተተለቂሕካ ዝተረፈካ ገንዘብ ኣብኡ ትእትዎ ክትዕርዮ። ሓደ ሓደ ግዜ ግን ዘይዕረ ነገር ኣሎ። ክንዲ ምንታይ ከሲርካ ብዘየገድስ ስቶፕ ጌርካዮ ክትምለስ ኣለካ። ኣዘርዋይስ ኣብቲ ሓንቲ መርከብ ነዃል እንተለዋ እቲ ነዃል ውዒሉ ሓዲሩ ከጥሕላ እዩ። ኣቑሑት ክንዲ ዘጉደልካ ኣጉድል፣ እቲ ነዃል ክዕበስ ተዘይክኢሉ ክትወድቕ ምዃና ክትፈልጥ ኣለካ። ስለዚ ናይ ሎሚ ድማ ትርር ዝበለት እያ። እዚአን ምልክታት እንተለዋ እቲ ርክብ ናትኩም ዳግመ ግምት ክትገብሩሉ። Five clear signs in relationship that's going to fail እያ ትብል እታ ኣርእስቲ። ስለዚ ናባ ክወስደኩም። ተቐዳመይቲ ነጥቢ feels like an obligation። ሓደ ፍቕራዊ ህይወት ቀጻልነት ዘይብሉ ወይ ናይ ክልቴኻ ሓደ ዓይነት ባህጊ እንተዘየለ እንታይ ይስምዓካ? ግዴታ ይኸውን። እንታይ ማለት እዩ? You might think like እንታይ እንታይ ሓሳባት ክመፀካ ይኽእል? After all this time we can break up። እንታይ ዝብል ክትዕ ወይ ከዓ ስነ መጎት ኣለካ? ድሕሪ እዚ ኩሉ ግዜ ሲ ክንፈላለይ ንኽእል ኢና፣ 5 ዓመት እኒና ጌርና፣ 10 ዓመት እኒና ጌርና እናበልካ ነብስኻ ትቕሽሽ ማለት እዩ። ክንድዚ ግዜ ስለ ዝገበርና ኣይንፈላለና፣ ዋላ ሕጉስ ኣይትኾን ማለት እዩ። ካልእ he she wouldn't survive if I let him or her go። እንድሕሪ ገዲፈያ፣ እንድሕሪ ገዲፈዮ ሰብ ኣይክኸውን እዩ ዝብል ስነ መጎት እውን ንገብር ማለት እዩ። እንታይ ማለት እዩ? ሰብ ኣይከውን እዩ፣ ክብደል እዩ፣ ክትብደል እያ፣ ጥዑይ ኣይትኸውን እያ ብዝብል ብፍቕሪ ዘይኮነ ናይ ሓልዮት፣ ብሓልዮትካ ህይወት ኣይንበርን እዩ። የስ፣ ኣብ ገለ ፖይንት ሓልዮት ኣገዳሲ እንድዩ፣ ግን ፍቕሪ ዘየለ ብሓልዮት ጥራይ ንሰብ ከተሐጉሶ ኣይትኽእልን ኢኻ። ዋላ ክንዲ ምንታይ ሕለ ተደይ ኣፍቂርካዮም እቲኦም ሰባት እውን ብኣኻ ዕጋበት ክስምዖም ኣይክእልን። ሳልሰይቲ ድማ he or she has done so much for me። ሳልሳይ ድማ እዚ ሰብ እዚ፣ እዛ ሰብ እዚኣ ብዙሕ እያ ገይራትለይ፣ ብዙሕ መስዋእቲ ከፊላትለይ እያ። ስለዚ ንግድን ምሳ ክነብር ኣለኒ፣ ወላ የፍቅሮ ወላ የፍቅራ። ኣብ ገለ ነጥቢ ኣብ ህይወትና ክንብሎ ዘለና እዩ እዚ። ስቕ ኢልካ ልብኻ ንግዚኡ ምስ ሓደ ወይ ምስ ሓንቲ ስለ ዝኸደት ናይ ነዊሕ ህይወት ዝነደቕካዮ ከተፍርስ ኣለካ ማለት ኣይኮነን። ከነስተውዕል ኣለና። ሓደ ሓደ ግዜ ኣብ ህይወትና ሓድሽ ፈተና ክመፀና ይኽእል እሞ እቲ ዘለና ህይወት ትርጉም ዘይብሉ፣ እቲ ንደልዮ ዘለና ሓድሽ ቃውቃው ዝብል ዘሎ ፍቕሪ ንሱ ህይወት ክመስለና ይኽእል እዩ። ነስተውዕል፣ ግዜ ክንህቦ ኣለና። ምኽንያቱ እቲ ዝነደቕካዮ እሞ ኸዓ ቀደም ዝነበረካ ኣስተውዒልካ ተሪኢኻዮ ንዑ እንድሕሪ ዳግመ ግምት ጌርካሉ እዚ ሕጂ ዝገብረካ ዘሎ ግዝያዊ ድሌታት ክኸውን ይኽእል እዩ፣ ቀፃልነት ዘይብሉ ክኸውን ይኽእል እዩ፣ ፈተና ክኸውን ይኽእል እዩ። የግዳስ ሓደ ሓደ ግዜ ጠቕላላ ንነዊሕ ዓመታት ከይተሓጎስካ ኣብ ሓዳር ማለት እዩ ወይ ኣብ ፍቕሪ ከለኻ ከይተሓጓጎስካ ዓመት፣ 2 ዓመት፣ 3 ዓመት ይቕፅል። እንታይ እዩ ግን ዘንብረካ ዘሎ? ብዙሕ ጌራትለይ እንድያ፣ ቀደም ከምዚ ጌራትለይ፣ መስዋእቲ ከፊልለይ እንድዩ ኢልካ። ስለዚ ብመስዋእቲ ከፊሉለይ ወይ ብድንጋፀ ነዊሕ ህይወት ክቕፅል ኣይክእልን እዩ። እዚኣ ድማ ምስትውዓል የድልያ። There is a sunk cost effect in which people are less willing to leave። እዚ ኻ ዝበልኩኹም ነዊሕ ግዜ ኢንቨስት ተጌርናሉ ኣብ ሓደ ርክብ፣ ኣብ ሓደ ፍቕሪ፣ ኣብ ፍቕራዊ ጉዕዞ ብዙሕ ግዜ 5 ዓመት፣ 6 ዓመት እንድሕሪ ኢንቨስት ጌርና ካብ ግዜና ኩሉ ግዜ ንኽንፈላለ ይኸብደና እዩ። በቲ ሓደ ነቲ ምሳና ዝነበረት ከይንብድላ ንፍትን። ኩሉ ግዜ ክንሓታ ዘለና ግን ነፍቅሮም ዲና? ሕጂ ሎሚ ኣየፍቀርካየን፣ ድሕሪ 6 ወርሒ፣ 7 ወርሒ፣ ድሕሪ ዓመት ዝሰይም ሕቶ ቅልጥፍ ኢልካ ህይወት ክፈርስ የብሉን። ነዊሕ ግዜ ክትዕዘቦ ክትክእል ኣለካ። ዓመት፣ 2 ዓመት ፈፂምካ ናይ ፍቕሪ ቦታ እንተዘየለ ግን ብናተይ ርድኢት ዳግመ ግምት ክግበረሉ ኣለዎ እቲ ህይወት። ምኽንያቱ ብሓደ ስለ ዘለኻ ፅቡቕ ህይወት ትመርሕ ኣለኻ ማለት ኣይኮነን። ዋላ ሰብ እንተወሊዱ ቅልጥፍ ኢሉ ክፈላለ ከም ዘይብሉ ኣነ ኣትሪረ እየ ዝዛረብ። የግዳስ ክልተ ዘይሕጉሳት ኣብ ሓደ ህይወት ንዓመታት ዘይሕጉሳት ቆልዑ እዮም ዘዕብዩ። እዚኣ ክትፈልጡ ኣለኩም። እዚኣ ከነስተውዕለላ ክንክእል ኣለና። ንዓመታት ዝቐሰለ ባእስን ቆየቋን ጭቕጭቕን ነቶም ቆልዑ ንምሉእ ህይወቶም ፍቕሪ ከም ዘይፈልጡ፣ ምስ ጓል እንታይ ዓይነት ክልተ መፃምድቲ ከመይ ኢሎም ከም ዝነብሩ ከም ዝጠፍኦም ኢኻ ትገብሮም። ስለዚ ምስትውዓል የድልዮ እዩ። እዚ እውን ንደግፍ ኣለና ወይ ኣብነት ንኸውን ኣለና እናበልና ናብ ደልሃመት ሰብ ከይንእቱ። Healthy relationships require transparent and equal power balance። ካልኣይ ድማ ኩሉ ግዜ ምዕሩይ ሓደ ፅቡቕ ፍቕሪ ዝበሃል ናይ ክልቲኡ ወገናት ማዕርነት ዘለዎ ግሉፅነት ዘለዎ ርክብ የድልዮ። ስለዚ if one contributes more financially and emotionally, they may feel obligated። ስለዚ ክልቲኦም ማዕረ ከበርክቱ ኣለዎም። ብቁጠባ ክኸውን ይኽእል፣ ብስምዒት ክኸውን ይኽእል፣ ብኩሉ ማዕረ ዝኾነ ኣበርክቶ እንተዘየለ ሓደ ዝያዳ የበርክት እንተሎ ንሱ ክጉዳእ እዩ። ስለዚ እቲ ህይወት ድማ ምዕሩይነት ስለ ዘይህልዎ ሓደገኛ ይኸውን ማለት እዩ። ስለዚ ኩሉ ግዜ እቲ ባላንስ እውን ቸክ ምግባር የድሊ። መን እዩ ዘበርክት ዘሎ፣ መን ኸ ደቂሱ ይኸይድ ኣሎ ክንርኢ ኣለና። ቁፅሪ 2፣ your circle don't support them። ስለዚ ኣብ ከባቢኻ ኩሉ ግዜ ኣዕሩኽካ፣ መሓዙትኪ፣ ኣሕዋትኪ፣ ቤተሰብ ብዙሓት ኣለዉ። ቅድሚ ነዚ ወዲ ምርካብኪ፣ ነዚ ወዲ፣ ነታ ጓል ቅድሚ ምርካብካ ሰባት ነይሮምካ እዮም፣ ሰባትካ ፅቡቕ ትነብር ነይርካ ኢኻ። ነዚ ሰብ እዚ ኣብ ህይወትካ ምስ መፀ ግን እንታይ ዓይነት እቶም ኩሎም ኣብ ከባቢኻ ዘለዉ ሰባት ኩሎም ኣይ ምስኡ ኣብ መጀመርያ ይብል ኣለኹ፣ ኣብ መጀመርያ ሰብ ክትፀልኦ ትኽእል ኢኻ። ድሕሪ 2 ዓመት፣ 3 ዓመት፣ 4 ዓመት ስቲል ኩሎም እቶም ናትካ ሰርክል፣ ናትኪ ሰርክል ዘይቅበልዎ እንተኾይኖም ምናልባት ከነስተውዕል ክንክእል ኣለና። የስ፣ ሰባት ኣብ ህይወተይ ኣየእትዎምኒ ክንብል ፅቡቕ እንድዩ። ኣነ እውን ይተኣማመነሉ እየ። ናፅነት ክህልወካ ኣሎ ክትውስን። የግዳስ ሰባት ስለምንታይ ነዚ ሰብ እዚ ክፈትውዎ ኣይከኣሉን? ዕድል ረኺቦም ከለዉ ስለምንታይ ክትግምት ኣለካ ንስኻ። ምናልባት እቲ ሰብ ምሳኺ ዘሎ ንዓኻ ዝተሸፈነካ፣ ንዓኺ ዝተሸፈነኪ ሕማቕ ነገር ክህሉ ስለ ዝኽእል ምስትውዓል የድልዮ። ስለዚ ጠቕላላ ካብ ደገ፣ ካብቲ ናትካ ሰርክል ዝድግፎ ሰብ ተዘየለ እቲ መፃምድትኻ፣ እዚ እውን ሓደ ምልክት ክኸውን ይኽእል። Remember, your friends and family have known you for much longer። ኩሉ ግዜ ድማ ስድራ ቤት፣ ቤተሰብን መሓዙትን ኣዕሩኽን ነዊሕ ግዜ እዮም ዝፈልጡኻ። እቶም ሓቀኛ መሓዙትን ቤተሰብን ድማ ሰናይ ናትካ፣ ናትኪ እዮም ዝደልዩ። ስለዚ ንዓኺ ፅቡቕ ዝገብረልኪ፣ ንዓኻ ፅቡቕ ዝገብረልካ ብሕማቕ ክርእይዎ ኣይክእሉን እዮም። ምስትውዓል የድልያ እዩ። ብዙሓት ከጋግዩ ዝኽእሉ ሰባት ኣለዉ፣ ቤተሰብ መሓዙት ዝመስሉ። ስለዚ ከነስተውዕል ኣለና። የግዳስ ኣብ መንጎ ክንረኽባ ክንክእል ኣለና። እታ ላይን፣ እታ ልክዕ ላይን ንጉዳእ ድና ዘለና ንጥቀም ክንፈልጥ ኣለና፣ ለባማት እውን ስለ ዝኾንና። If they don't like them, then start reevaluating። ኩሎም እቶም ናትካ ቀረብቲ ዘይፈትውዎ ወይ ዘይፈትውዋ እንተኾይኖም፣ ቁሩብ ትለይ ንስኻ እውን ምስ ነብስኻ ክትዘራረብ፣ ምስ ነብስኻ ክትዘራረቢ የተሓሳስብ። When you start lying to them፣ ብፍላይ ድማ ነቶም ሰብካ ብዛዕባ እቲ ምሳኺ ዘሎ፣ ብዛዕባ እታ ምሳኻ ዘላ ሰብ ክትሕሱ እንተጀሚርካ፣ ንዖም ኣይኮንካን ተታልል ዘለኻ፣ ነብስኻ፣ ነብስኺ ክተታልል ዘለኺ። ነቲ ምሳኻ ዘሎ ንክሽፍን ኢልካ ክትሕሱ ትግደድ ተኾይንካ፣ ኖ፣ ከምኡ ኣይኮነን፣ ከምኡ ስለ ዝኾነ እዩ፣ ከምዚ ኢልካ እንድሕር ትሽፍነላ ኣለኻ ወይ ትሽፍንሉ ኣለኺ፣ ንነብስኺ ክተታልሊ ዘለኺ፣ ንዖም ኣይኮንክን ተታልሊ ዘለኺ። እዚኣ ኸኣ ኣገዳሲት ነጥቢ እያ፣ ከተስተውዕሉላ ኣለኩም። ሳልሳይ ነጥቢ፣ don't want to ask። ነቶም ምሳኻ ዘለዉ፣ ነዚ ወዲ፣ ነታ ጓል ምሳኺ ዘላ ክትሓቶም ኣይትደልን ኢኻ። እንታይ ይብለና ኣሎ? You don't want to ask your partner for more because, one, they might get mad if you say something they don't like። ነቲ ምሳኺ ዘሎ፣ ነታ ምሳኻ ዘላ ጓል ክትሓታ ኣይትደልን ኢኻ ኖርማሊ፣ ብዛዕባ ዝኾነ ይኹን። ስለምንታይ? እንተሓቲትካያ መሊሳ ክትሓርቕ ወይ ፀርፀር ክትብል እያ ወይ ፀርፀር ክብል እዩ። ስለዚ ዘይምሕታት ሕሸኒ ትብል ሓደ። ካልኣይ፣ they wouldn't try to understand። እንተሓተትካ እውን፣ ትፅምም ኢልካ እንተሓተትካ እውን ኣይክርድኡኻን እዮም። ስለዚ ዋላ እንተሓተትካ ኩሉ ግዜ ፀርፍን ባእስን ፀለመን ወይ ከዓ ቅርሕንትን ስለ ዘምፅኣልካ፣ ስለ ዘምፅኣልኪ ኣይሓትትን እየ ኢልካ ትም ትብል። እዚ እውን ሓደ መተንብሂ እዩ። ኣብቲ ሃናፂ ወይ ፅቡቕ ፍቕሪ ዝበሃል ኩሉ ግዜ ኣፍ ልብኻ ከፊትካ ዝመስለካ ክትሓትትን መልሲ ድማ ክትረክብን ንቡር ስለ ዝኾነ። In some relationships, one becomes dominant over the other። ገለ ገለ ርክባት ድማ እቲ ሓደ ፆታ ወዲ ይኹን ጓል ወይ ጓል ነቲ ኣብቲ ርክብ ዝለዓለ ሓይሊ ኣለዎም። ንሱ ወይ ንሳ እያ ትእዝዝ፣ ካልኣይ ተጎቲቱ ዝኸይድ ዶሜርኮ ክኸውን ማለት እዩ። እዚ እውን ፅቡቕ ኣይኮነን። ምናልባት መን እዩ እቲ ዶሚኔት ዝገብር ዘሎ? ብሓይሊ ወይ ብስራሕ ወይ ብገለ ወይ ብገንዘብ ከይከውን ይኽእል እዩ። ዋላ እቲ ገንዘብ ዝእቱ ሓይሊ ከይህልዎ ይኽእል እዩ። ሓደ ሓደ ግዜ፣ ሓደ ሓደ ግዜ እቲ ገንዘብ ዘምፅእ ዘሎ ንሱ ፓወር ክሕዝ ክኽእል እዩ። ስለዚ እዚ ናይ ኢቭን እቲ ፓወር ወይ ከዓ እቲ ስልጣን መን እዩ ዘለዎ ምስትውዓል የድልዮ። ብፍላይ ስልጣን ዘይብልካ ተኮይንካ ምስትውዓል የድልዮ። ስለምንታይ ከምኡ ክኸውን ክኢሉ? ናፅነት ድማ ኩሉ ግዜ ክንሕልዋ ኣለና። Your partner may feel like emotional, irrational and needy when you ask them to give you more emotionally። ካልኣይ ድማ ነቲ መፃምድትኻ፣ ነታ ጓል ወይ ነቲ ወዲ ዝኾነ ምሳኻ ግዜ ክሕልፉ ወይ ዝኾነ ነገር ክትሓትት ከለኻ፣ እንታይ ኢኻ፣ እንታይ ኢኺ ንስኺ ጓለይ ኩሉ ግዜ ፅግዕተኛ፣ ለማኒት በቃ መሸገር ገለ ክብለኪ ከሎ ወይ እታ ጓል ነቲ ወዲ ኩሉ ግዜ ዝኾነ ነገር ግዜ ክሓትት ከሎ እንታይ ከወደይ ኩሉ ግዜ ምኒኑ ኢሎም ነቲ ድሌታትካ ክዓግትዎ ከለዉ እዚ እውን ሓንቲ ግዜ ይብል ኣለኹን ከነስተውዕል ኣለና። እዚ ትምህርተይ ኣጠምዚዝኩም ኣብቲ ንስኻትኩም ትደልይዎ ኣይትእትዎ ፕሊስ። እዚ ትምህርቲ እዚ ነፍስና መፈተሺ እዩ፣ መፍረዲ ኣይኮነን። ንዓኺ እዚ ትምህርቲ እዚ ነፍስኺ ንክትፍትሺ ተጠቀምሉ፣ ንዓኻ ድማ ልክዕ ከምኡ። ነዚ ትምህርቲ ሒዝካ ከምዚ ኢሉ ጆርጆ ኢልካ ነቲ ሰብ ክትነቅፍ ኣይደልን እየ ኣነ። ነፍስኻ ክትነቅፍ፣ ንነፍስኻ ክትሓተላ፣ ቅድሚ ንሰብ ምሕታትካ ዝበዝሐ ግዜ ነፍስኻ ክትሓትት፣ ክትሓቲ እየ ዘተሓሳስብ። ቁፅሪ 4፣ don't meet your needs፣ ድሌታትካ እውን ኣይማልኡን። እንታይ ማለት እዩ እዚ? You feel like one, I don't feel happy in this relationship and my partner doesn't care. ሕጂ ንኣብነት ኣብቲ ህይወት ኣብቲ ዘለካ ፍቕራዊ ጉዕዞ እዘን ነጥብታት ነስተውዕለለን። ቀዳማይ፣ ኣነ ሕጉስ ኣይኮንኩን ኣብዚ ህይወት እዚ፣ ሕጉስ ኣይኮንኩን። መፃምድተይ ምሳይ ዘላ እቲ ምሳይ ዘሎ ግን ኣይግደስን እዩ፣ ወላ ሓንቲ ይኮነን ንዑ። እዚ ሕጂ ኣገዳሲ ነጥቢ እዩ። ክትሕጎስ ክትሕጎሲ ኣለኪ። ትርጉም ናይ ፍቕሪ ህይወት ኣብ መወዳእታ ፍቕሪ ትርጉም ናይ ህይወት ኣብ መወዳእታ ሓጎስ እዩ። ሓጎስ ተዘየለ ወላ ሓንቲ የለን ኣብቲ ገዛ፣ ካልእ ኩሉ ድሕሪኡ ዝመፅእ። ክልተ፣ I have been happier with others። ካልኣይ ድማ ዝተወሰነ ግዜ ተዓዚብካዮ ሓጎስካስ ካብ ገትኻ ካብቲ ፍቕርኻ ዘይኮነ ካብ ደገ ጥራይ ዝመፅእ። ስለዚ ምስ መሓዙትካ ምስ ኣዕሩኽትኻ ምስ ኮንካ ጥራይ ኢኻ ትሕጎስ፣ ምስ ቤተሰብ የግዳስ ኣብቲ ህይወት እቲ ሓጎስ የብልካን። ሓፂር ግዜ ዝኾነ ሰብ ሳይክል ክህልዎ ይኽእል እዩ። ንዓመት ከምኡ፣ ን2 ዓመት፣ ን3 ዓመት ከምኡ እንተቐፂሉ ግን ከተስተውዕል ክትክእል ኣለካ፣ ከተስተውዕል ኣለኪ ድማ። ቁፅሪ 3፣ maybe someone else can make me feel better። ሳልሳይ ድማ ካልእ ሰብ፣ ምስ ካልእ ሰብ ክትራኸብ ከለኻ ኩሉ ግዜ ትሕጎስ። ንነዊሕ ግዜ ዝብል ዘለኹ፣ ሓፂር ግዜ ውሽማ እንተጀሚሩ እቲ ወዲ ንሳ ክትሕጉሰኒ ትኽእል እያ ኢሉ ምስታ ናይ ነዊሕ ዓመት ዝተቓለሰላ ምስኣ ዝነበረ ሓጎስ ኣይትበንን እያ ክብል ከሎ ጌጋ ኣተሓሳስባ እዩ እዚ። ንግዚኡ ዝኾነ ነገር ክሕጉሰካ ይኽእል እዩ። ንነዊሕ ኢኻ ከተስተውዕል ዘለካ። 2 ዓመት ቀዳማይ ፍቕራዊ ህይወት ድዩ ዋላ ህይወት ከተፍርሶ ተኾይንካ ዓመት 2 ዓመት ክትህቦ ኣለካ፣ ክሰርሓሉ ኣለካ። ድሕሪኡ ምናልባት ዓመት 2 ዓመት ተሰሪሕካሉ ብዙሕ ዝቕየር ክቕየር እዩ። እንተዘይተቐይሩ ግን ናይ ግድን ኣይኮነን ክቕየር፣ ገለገለ ነገር ኣይቅየርን እዩ። Two, we all have requirements to be fulfilled in relationship. The happiest ones are the ones that the two partners meet the fairest compromise. ኣብ ሓደ ፍቕራዊ ህይወት ክትኣቱ ከለኻ ኩሉ ግዜ ትፅቢታት ኣለካ። ንስኻ ካብታ ጓል፣ እታ ጓል ካብቲ ወዲ ትፅበዮ ነገራት ኣሎ። እዚ ነገራት እዚ ምናልባት ኣነ ካብታ ጓል ዝደልዮ ነገር ኣሎ፣ ንሳ ትደልዮ ኣላ። ክልቴና ዘዝደለናዮ 100 ፐርሰንት ክንረክብ ኣይንኽእልን ኢና፣ ምኽንያቱ ክልተ ሰባት ስለ ዝኾንና። እቶም ሕጉሳት ግን እንታይ ይገብሩ? ማእከላይ መንገዲ፣ ሓንሳብ ናታ ይገብሩ፣ ሓንሳብ ፈፍርቂ ማለት ኣይኮንኩን። ንስኺ ትደልዮ ኣይትኸድዮን፣ ኣነ ዝደልዮ ኣይከዶን ኣይኮነን። ኣነ ዝደልዮ ይገብሮ፣ ግን ኩሉ ግዜ ኣይኮነን። ክልተ መዓልቲ፣ ክልተ መዓልቲ ንሳ። ስለዚ ማእከላይ መንገዲ፣ ንሳ ድሌታታ ኣጉድል ኣቢላ ትጥቀም፣ ንሱ ከምኡ ንክልቴኻ ዝኸውን ድማ ባይታ ትፈጥር። እዚ ድማ ኮምፕሮማይዝ ወይ ከዓ ሕድገታት እዩ ንፍቕሪ ዘንቀሳቕሶ። But when a person stops trying to meet their partner's needs, then their end of the relationship responsibility is no longer being fulfilled. በንጻሩ ሓደ ካብቶም መጻምድቲ ናይቲ ካልኣዩ ትጽቢታትን ወይ ድሌታትን ምምላእ እንድሕር ገዲፍዎ፣ ሓላፍነቱ ዘንጊዑ ስለ ዘሎ፣ ሓደ ሓላፍነቱ ንኸኽብር ጻውዒት ክግበረሉ ኣለዎ። ከነዘኻኽሮን ቀስ ኢልና ክንርድኦን ኣለና፣ ከነረድእ ኣለና። እንተዘይኮነ ድማ ንነዊሕ ግዜ ንዓመታት ከምኡ እንተቐጺሉ ናይ ህይወትና መፍትሒ ከነናዲ ክንክእል ኣለና። ሓምሸይቲ፣ don't like your partner። እዚኣ ድማ እታ ናይ መወዳእታ ኣገዳሲት ነጥቢ። ምናልባት ቀደም ተፋቒርካ ነርካ ክትከውን ትኽእል ኢኻ፣ ተፋቲኻ ነርካ ክትከውን ትኽእል ኢኻ። ምስ ግዜ ግን ሰባት ይቀያየሩ እዮም። ስለዚ ኣብቲ ሰብ ዝነበረካ፣ ኣብታ ሰብ ዝነበረካ ትጽቢታት ተቐይሩ ክኸውን ይኽእል እዩ። ኣይትፈትዋን ኣይትፈትወካን ክትከውን ትኽእል እያ ኣብዚ ግዜ እዚ። ኣይረድ እምበር የጋጥም። ሕራይ ንግዚኡ ይብል ኣለኹ። ን2 ዓመት 3 ዓመት ጠቕላላ ቦታ ኣብ ልብኻ እንተዘየለ፣ what do you do? ኣይረድ እምበር ዋላ ሓንቲ ዝግበር የለን። So you think like ቁፅሪ 1፣ I wish they had given me more space። ንሓደ ሰብ ኣብ ህይወት ከለኻ ፍቕሪ ትበሃል ተጠፊኡ፣ እዘን ምልክታት ሰለስተ ክንርኢ ኢና። ቀዳማይ፣ ኩሉ ግዜ ንሳ ካብኣቶም ናፅነት ትደሊ፣ ካብኣቶም ክትእለ፣ ንሶም ዘየለውዎ ቦታ ጥራይ ኢኻ ትደሊ። ኣብ ገዛ እሶም ካብ ስራሕ ደንጉዮም ተመፂኦም ትሕጎስ። እቲ ሰብ ምምፅኡ፣ እታ ጓል ምምፅኣ ወይ እቲ ወዲ ምምፅኡ ደስ ኣይብለካን። ስለዚ በይንኻ ክትኮን ትደሊ። እዚ ሓደ ምልክት እዩ። ካልኣይ፣ thank God they are gone for a weekend። ካልኣይ ድማ ብገለ መገሻ ተረኺቦም እልል ትብል ማለት እዩ። ምክንያቱ እሶም ክህልዉ ይትደልን ኢኻ። በይንኻ ክትከውን ካልእ ነገራት ክትገብር ኢኻ ትደሊ። ስለዚ ንሶም ክእለዩልካ ትምነ፣ ተኸይዶምልካ ካብ ገለ ምኽንያት ትሕጎስ። ሳልሳይ I don't want to do ደስ ዝብለካ ነገራት ምስኦም ንሶም ክህልዉ ትደልን ኢኻ። ገለ ነገር ኣብ ሓደ ኣጋጣሚ ክትከይድ ተደሊኻ፣ ኣብ ሓደ ኮንሰርት ክትከይድ ተደሊኻ፣ እታ ጓል እታ ኣፍቃሪካ ዘላ ወይ ኣፍቃሪኺ ዘሎ ምሳኺ ክህሉ ኣይትደልይን ኢኺ። ምኽንያቱ ሓጎስ ብዘይሶም ጥራይ ደስ ዝብለካ ኸውን። ስለዚ እዘን ሰለስተ ምልክታት ተሪእናየን ፍቕሪ ናትና ኮምፕሊት ምልክት ሕቶ ኣትዩ ኣሎ። ከነስተውዕል ክንግደድ ኢና። Ask yourself ሕቶታት ነብስና ክንሓትት ድማ ሓደ do you still enjoy being with them? ስለዚ እዚ ነገራት እዚ ምስ ረኣና እተን ሰለስተ ቀዳሞት ካብቲ ሰብ ክትርሕቀሉ ናይቲ ሰብ ህላወ ኣብ ከባቢኻ ኣብ ደስ ዘይብለካ ግዜ ናፅነትካ ክትረክብ ኣብ ትደልየሉ ግዜ እዘን ሕቶታት ክትሓትት ኢኻ። ቀዳማይ እዚ ሰብ እዚ ምሳይ ክህሉ ይደሊ ድየ ክትብል ኣለካ። እዛ ጓል ምሳይ ክትህሉ ይደሊ ድየ? እቲ ወዲ ምሳይ ክህሉ ይደሊ ድየ? ሓንቲ ቀዳመይቲ ሕቶ። Do you like them having around? ኣብ ከባቢኻ ክህልዉ ክትደልዮም ዲኻ? ትደልዮ ዲኺ እቲ ወዲ ኣብ ከባቢኺ ክህሉ? ሰለስተ do you feel sad when they go? እዞም ሰባት እዚኣቶም ብገለ ኢሎም እንት ክገሹ ከለዉ ኸ ትሓዝን ዶ ትሕጎስ? ትሓዝን እንድሕር ኮይንካ ስቲል ፍትወት ኣለካ፣ ትሕጎስ ኮይንካ የለን ማለት እዩ። Do you think doing activities with them ምስኦም ከ ዝኾነ ይኹን ንጥፈታት ክትገብር ከ እንታይ ይስምዓካ? ደስ ዘይብለካ ተኮይኑ another ካልኣይ ምልክት እዩ እዚ ድማ። No matter how long you've been in a relationship, you still have to be happy. ብዘየገድስ ክንደይ ግዜ ወሲድካ ኣለካ ኣብ ፍቕራዊ ህይወት፣ 5 ዓመት ግበር፣ 10 ዓመት ግበር፣ ናይ ሓጎስ ግን ክህልዎ ኣለዎ እቲ ህይወት። ብዙሕ ስለ ዝገበርካ ንሕና ነዊሕ ስለ ዝገበርና ክንሕጎስ ኣይግብኣናን እዩ ክትብል ጌጋ እዩ። 20 ዓመት ትሕጉስ ሓዳራ ዝበሃል 20 ዓመት ገይሮም ከለዉ እውን ሕጉሳት እዮም። ስለዚ ሓጎስ ክህልዎ ኣለዎ። ንሓጎስ ዳግመ ግምት ክንህቦ ኣለና። ኩሉ ግዜ ሓጎስ ክህልወና ክንፅዕር ኣለና። ኩልና ድማ ንሓጎስ ኣብቲ ዘለናዮ ደረጃ ክንደልዮ ኣለና። ስለዚ እዛ ናይ ሎሚ ትምህርቲ ነፍሲ ወከፍና ደጋጊመ ይብል ኣለኹ፣ ነፍስና ክንፍትሽ፣ ተቐላጢፍና ንመፃምድትና ክንነቕፈሉ ዘይኮና ነፍስና ክንፍትሸሉ እዩ እቲ መተሓሳሰቢ። ነፍስና እንተፈቲሽና ድማ ብዙሕ ነገር ከነስተኻኽል ንኽእል ኢና። ከም ወትሩ እዚኣ ትምህርቲ ትጠቕመኩም ድሕሪ ኮይና ፅቡቕ፣ ንዓይ እውን ኣተባብዑኒ፣ ናትኩም ርእይቶ እውን ወስኹላ ኣብ ታሕቲ። እቶም ከም ወትሩ ንኻልኦት ኣሕዋትኩም ኣሓትኩም ዝጠቕመም ዝበልኩሞ ድማ ሼር ክትገብርዎ ትኽእሉ እናበልኩ ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ኩኑ። ቻው።